اوكي، سلام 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 كلهم كبرات عزبتي كم تلمون لمون حاجة قاش عايزنا مسينا لنا من البات أميريا تفولت ويهم جن زيادة بعدو كلا لينا مالتو سلام انكو عاق ارمنا خبير كاب ممس اخاب مجمرا بشمين بشم كلهم تعزبت مرتبين كمسكنا كافوتو قدمي نابتو بروغرام منا مخارنا فولتو خاين بوزاحات سبات جن كمالا لي መኒዩ ናትናኤል ጅምር አፍሪካ በበገስ ግበረልና ናትናኤል ቴንክ ዩ ጽቡ መጀመሪያ ስለዛ ዓደም ካን ውን የመስግነካ ከምኡውን ነዚ መደብ ዝከታተሉ እንኳዕ ድሓን መፅኹም ክብሎም ፈቱ ያው ኩሉ ከም ዝፈልጠኒ ናትናኤል ኣስመላሽ ይበሃል ኣነ ኢትዮጵያዊ ትግራዋይ ግን ኣብ ኣስመራ ተወሊደ ዝዓበኩ ትግራዋይ ማለት እዩ ኣብ ናይ ኢትዮጵያ ፖለቲካ ብፍላይ ኣብ ናይ ትግራይ ፖለቲካ ድማ ብዙሕ ተሳትፎ ዝገብር ካብቶም ህወሓት ዝበሃል ውድብ ንህዝቢ ትግራይ ናብ ሽግርን ሓሳረ መከራን ከእቱ ዝተፈጥረ ውድብ ኢለ ዝኣምን ከም ትግራዋይ ድማ ህዝቢ ትግራይ ሰላም ክረክብ እንድሕር ኮይኑ ህወሓት ዝበሃል ውድብ ብፍላይ ትመራርሓ ክጠፍእ ኣለዎ ኢለ ዝኣምን ክሳዕ መጨረሻው ነዚ ዝጋደለሉ ዝኸደሉ ትግራዋይ ካብ ሓሊፉ ኣብዚ ሕጂ ዘሎ ፖለቲካ ናይ ኢትዮጵያ ናይ ትግራይ ናይ ኤርትራ ነዚ ኩሉ መበገሲ እዩ ኮይንዎ ዘሎ ህወሓት ዝበሃል ውድብ ኢለ የ ዝኣምን እዚ ውድብ እዚ ድማ ክሳብ ዝጠፍእ ክቃለስ እዩ ማለት እዩ የቀነለይ ናትናኤል እሞ ድምፂ ኩሉ ስማዕ እንድሕር ኣሎ ድሕር ዝኾነ ምልክት ክበሩለይ እንድሕር ደይስማዕ ኣሎ ኮይኑ ንዓይኮነ ፅር ኣሎ እሞ እስኪ ከም መበገሲ ኣብዚ እዋን እዚ ኣብ ዝሓለፈ ክልተ ዓመት ኦልሞስት ክልተ ዓመት ቀሪቡላ ሕጂ ኣብ መንጎ ፈደራል መንግስትን ኣብ መንጎ ክልል ትግራይን ኩናት ኣለዎ ብዙሕ ህዝቢ ብዙሕ ብፍላይ ካብ መንእሰይ ይሃልቕ ኣሎ እሞ ኣብዛ ሰዓት እዚኣ እንታይ ይመስል ኣሎ ኣብ ትግራይ ዘሎ ኩነታት ኣብ ትግራይ ዘሎ ኩነታት ከምቲ ንፈልጦ ካብ መዓልቲ ናብ መዓልቲ እንዳተባኣሰ ይድመፅእ ዘሎ እዚ ሕጂ ካረንትሊ ኣብ ትግራይ ብዙሕ ትግራዋይ ብፍላይ እቲ ኣብ ገጠር ዝነብር ህዝብና ኣብ ጥሜት ይርከብ ኣሎ ማለት እዩ ኣዴታት ኣብዚ ሕጂ ሰዓት ደቀን ናብ ምግዳል ብግዲ ፈትየን ዘይኮና እስከይፈትዋ እናሰደዳ እቲ ከምኡ ዝግብረን ዘሎ ድማ እቲ ኣብኡ ዘሎ ውድብ ህወሓት ዝበሃል ንመንእሰይ ትግራይ ተዘይተጋዲሉ እኽሊ እናኸልከለ ንቤተሰቡ ነቲ ቤተሰቡ ብጥሜት ቀፅዕ ነቲ መንእሰይ ትግራይ ድማ ናብ ምግዳል እትዩ ከንቲ መስዋእትነት ክኽፍል ዘለናሉ ኩነታት እዩ ኣብዚ ኩነታት ኢና ንርከብ ኣብ ትግራይ ኣብዚ ሕጂ ሰዓት ብሰንኪ እዚ መራሕቲ ህወሓት ዝኸፈትዎ ውግእ ኣብ መዓልቲ ካብ 50 ክሳብ 100 ሰብ ብጥሜት ይመውት ኣሎ በዚ ኣንፃሩ ድማ መራሕቲ ህወሓት ሕጂውን ሕልሞም ኣብ ኣዲስ ኣበባ ምእታው ስልጣን መሓዝን ስለዝኮነ ብምሉእ እቲ መዓልታዊ ሚድኦም እንድሕር ረኣ ተኸታቲልካዮም ውግእን ወረ ውግእ እንተዘይኮይኑ ብዛዕባ ልምዓት ብዛዕባ እቲ ብሰንኪ እዚ ኩናት እዚ ኣብ ሓደጋ ጥሜት ወዲቁ ዘሎ ህዝቢ ንዕኡ ከመይ ጌርካ ካብኡ ንምውፃእ ወይ ድማ ሳርባይ ምግባር መፍትሒ ክንምድላይ ሕጂ እውን ኣብ ኣዲስ ኣበባ ኣቲኻ ስልጣን ሒዝካ ንትግራይ ረሲዕኻ ንናይ ኢትዮጵያ ኣሎ ዝበሃል ሃፍቲ ዘሪፍካ ምንባር ስለዝኮነ ሕልሞም ሕጂ እውን ኣብ ውግን ኣብ ወረ ውግእን እዮም ዘለው ኣብ መንጎ እዚ ግን እቲ ህዝቢ እዚ ህዝቢ ትግራይ ማለት እየ ሙሉእ ብሙሉእ ተጎዲኡ ኣብ ጥሜትን ኣብ ስደትን ቤተሰቡ ንቤተሰቡ ዘይራኸበሉ ኦልሞስት ንድሕሪት 30 ዓመት 40 ዓመት ዝተመለስናሉ እዋን ኢና ዘለና እቲ ካልኣይ እዚ ፖለቲካ ናይ ኢትዮጵያ ናይ ትግራይ ናብ ዝናብ ወፃእ እንድሕር ኣምፂኻዮ ኣብዚ ኣብ ወፃእ ዝነብሩ ዘለው ስቲል ተጋሩ ሕጂ እውን ኣብዚ ሕጂ ሰዓት ህዝቢ ትግራይ ኣብ ዝተሸገረሉ እዋን እውን ኣብ መንጎ ህዝቦም ደው ክብሉ ዝግብኦም ኣብ መንጎ እቶም መራሕትን ጀነራላትን ህወሓትን ኮፍ ኢሎም ህዝብና ዋጋ ክፍልዎ ኣለዎ ማለት እዩ 8 ወርሒ ሙሉእ ሰላማዊ ሰልፊ ወፂኦም ሓንቲ ለውጢ ከምዘይመፅእ ቅድሚ 8 ወርሒ ነጊርናዮም ምንም ለውጢ ከምዝፀውን ከምዘይክእሉ ተዓዚቦም እናረኣይዎ ከለዉ ስቲል ሕጂ እውን ብህልኽ ነቲ ውድብን ነቶም መራሕቲ ጀነራላት ህወሓትን ንውሕዳት እናደገፈ
نهزبنا اب طميت اب حساره مكرات يولو مالتي سو تياوصا زنبر زلو تگراوي نودقت حزب تگراي لكع خمرعت حوحات معرض حتاتي سلازي حزبنا اولموست اتياب 70 شوعات زنبر تاريخ بسنك مرعت حوحات دقيمو اب طميتن اب شجرن يركبالو مالتي اوكي يا بزي تصبصاب ادوت زلو خصك 3 مليون داكل حزب تگراي اب ናይ ዓፀቦ ወይ ድማ ተፀባይ ረድኤት ከም ዘሎ እዚ ናይ ዓለም ናይ ምግቢ ተሽሚ ውፅወሉ እና ህዝቢ ትግራይ ስትል ኣብ ከበባ ኢዶ ኣሎ ኣብቲ መግለፂ ናይ ህወሓት እንድሕር ከዓ ከዓ ንሕና ናብ ንዋጋእ ዘለና ንህዝቢ ትግራይ ካብ ከበባ ንምውፃእ እዩ እዮም ድብሉ ማዕረ ማዕሪኡ ከዓኒ 80,000 20,000 10,000 50,000 50,000 ታንክታት ኣቃፂልና ኣብ ሓደ መዓልቲ ገለ ኢሎም ብሉ ዝዛረብሉ ሞኒ እዚ ከመይ ትሪኦ ንስኻ ምናልባት ክንዲዚ ዓወታት እንድሕር ትገብሩ ኮይኖም ነቲ ክልል ትግራይ ከዓ ካብ ከበባ እንድሕር ዘየውፅዎ ኮይኖም ብሓቂ ይዕወት ኣሎ ኢልካ ለካ ተሓስብ ወይስ በቲ መንእሰይ ናይ ትግራይ ይፃወት ኣሎ ኢልካ ካ ተሓስብ ንዝሓለፈ 8 ወርሒ ኦልሞስት ዓመት ማለት እዩ ንሱ ገዲፍካ ኣብዘን ዝሓለፋ 5 ወርሒ ጥራሕ ዝሰርሕዎን ዜናታት እንድሕር ኣንቢብካ ልዕሊ 350,000 ወታደር ናይ ኢትዮጵያ ቀቲሎም በቲ ናቶም ካልኩሌሽን ማለት እዩ ዝሰርሕዎን ዜና ኩለን ኣንቢብካ ዝቀተልዎ ወታደር ናይ ኢትዮጵያ እንድሕር ደሚርካ ልዕሊ 350,000 እቲ ዘሕዝን ኣብ ቀረባ እዋን ኣብ ሓደ መዓልቲ 81,000 ወታደር ቀቲልና ኢሎም ተዛሪቦም ኩሉና ርኢና ኢና 81,000 ወታደር ቀቲልካ ግን ንድሕሪት ንትግራይ ኣይትምለስን ኢኻ ምክንያቱ 81,000 ናይ ሓደ ዓዲ ወታደር እንድሕር ዳ ቀቲልካ ኦልሞስት 45 ካብ 100 እግረኛ ወታደር የብላን ማለት እዩ ናይ ተዓዲ ከምኡ እቲ መካናይዝን ምስኡ ሓዋዊስካ ልዕሊ 65% ናይቲ ሃገር ወታደርን ኣፅዋራቱን የለን ማለት እዩ ስለዚ እዞም ሰባት እዚኦም ንህዝቢ ትግራይ ንመንእሰይ ትግራይ ብፕሮፓጋንዳ እንዳታለሉ እንዳዓሸው እንዳሓሰው ህዝቢ ከጥፍኡ ንሶም ድማ ንከይቀተሉን ንከይእሰሩን ነፍሶም ክሕልው ዝገብርዎ ዘለው ውግእ ወይ ድማ ፕሮፓጋንዳ እምበር ካብዚ ሓሊፎም ኣብ መሬት ዝረአ ዘምፅዎ ዓወት የለን ትግራዋይ ቅድሚ 17 ቅድሚ 45 ዓመት ተዋጊኡ ተጋዲሉ ሓንቲ ለውጦ ከየምፀአ ተመሊሱ ድሕሪ 45 ዓመት ኣብ ውግእ ኣትዩ ከምቲ ዝረኣናዮ ካብ ተንቤን ተላዒሎም ናብ ኮምቦልቻን ደሴን በፂሖም ካብ ኮምቦልቻ እንደገና ናብ ትግራይ ናብ ከባቢ ራያ ተመሊሶም ኣብዚ መንጎ እዚ ካብ ተንቤን ናብ ኮምቦልቻ ካብ ኮምቦልቻ ናብ ትግራይ ክምለሱ ከለዉ ዝጠፍአ መንእሰይ ትግራይ በሻሓት እዩ ዝቁፀር ምናልባት ኣብ 17 ዓመት ሙሉእ ምስ ናይ ባድሚ ሓዊስካ ዘይከፈልናዮ መስዋእቲ ኣብዘን ዝሓለፈ ሓንቲ ዓመት ማዕረክንድኡ ዝኣክል ትግራዋይ ጠፊኡ ሎ ዚ ኩናት እዚ ሓደ እዚ ተሓሶት እቲ ፕሮፓጋንዶኦም እዩ ኩሉ ድማ ርእይዎ ዓለም ድማ ብዲፕሎማሲ ተሳዒሮም ኣብ መሬት ድማ ብውግእ ተሳዒሮም እቲ ዋጋ ዝከፍል ዘሎ እቲ መንእሰይ እዩ ብካልእ ወገን በዚ ፕሮፓጋንዳ እዚ ህዝብና ተታሊሉ ጥራሕ ዘይኮነ እቲ ህዝቢ ፍልይ ዝበለ ሓሳብ ዘቕረበ ወይ ድማ ወደይ ኣየጋልልን ዝበለ ወይ ድማ ነዚ ኩናት እዚ ዘይኣምነሉ ትግራዋይ ክልተ ምርጫ እዩ ዘለዎ ኣብዚ ሕጂ ሰዓት ኣብ ትግራይ ዕድለኛ እንተኮይኑ ክእሰር እዩ ተዘይኮይኑ ድማ ክቕተል እዩ ስለዚ ህዝቢ ትግራይ ኣብ ውሽጢ ዓዲ ብመራሕቲ ህወሓት ኣብ ከምዚ ኩነታት ተቐርቂሩ ኣብዘይኣምነሉ ኣብዘይደልዮ ኩናት ምስ ኩሉ ህዝቢ ተባኢሱ ማለት እዩ ቀደም ኣምሓራይ ፀላኢና ይብሉና ነይሮም ምስ ኣምሓራይ ኣባኢሶምና ካብኡ ቀፂሎም ምስ ህዝቢ ኤርትራ ኣባኢሶምና መጨረሻ ምናልባት እውን ኣብ ታሪክ ኢትዮጵያ ብዙሕ ኩናት ዘይፈቱ ሰላም ጥራሕ ዝፈቱ ነበረ ህዝቢ ዓፋር ንዕኡ እውን ደመኛና ገይሮሞ ከም ፀላኢና ገይሮሞ ምስኡ እውን ኣባኢሶምና 00 ትግራይ ከም ደሴት ገይሮማ ማለት እዩ ንሳቶም ዘቕርብዎ ምክንያት ህዝቢ ትግራይ ኣብ ክባ ኣትዩ ዝበሃል ነገር እዩ ህዝቢ ትግራይ ኣብ ክባ ኣትዩ ኣይፈልጥን ብግዜ ደርጊ ይኹን ኣብዚ ሕጂ ሰዓት እውን ኣብ ክባ ኣትዩ ይፈልጥን ኣብ ክባ ኣትዩ ዘሎ እቲ ንህዝቢ ትግራይ ዝከሓደ ዝከድዐ መሪሕነት ህወሓት
ብደምን ኣዕፅምትን መንእሰይ ትግራይ ተመሊሱ ናብ ስልጣን ክመፅእ ዝሓስብ ዘሎ ውሑድ ኣመራርሓ ሕወሓት እዩ። ስለዚ ኣነ ኣብ ትግራይ ኣብ መቐለ ከይደ ርእዮ ነይረ ህዝቢ ትግራይ ከመይ ነበር ወላ ድኣ ብሰንኪቲ ኩናት ይፈናቐል እምበር እንተወሓደ ግን ህዝቢ ትግራይ መዓልታዊ ዝኾነ ህወት ነይርዎ። ንግሆ ተሲኡ ሰስርሑ ይኸይድ ናይ ባንክ ኣገልግሎት ይረክብ ነይሩ ኢንተርኔት ነይርዎ። እቲ ተፈናቂሉ ኣብ ኩለን ኣብ ናይ መቐለ ሃይስኩልን ኤሌመንተርን ትምህርቲ ቤታት ዝነበረ ዝተፈናቀለ ብምሉእ ትግራዋይ ብፍላይ ካብ ምዕራብ ትግራይ እንተወሓደ በቢ ክልተ ወርሒ በቢ ሰለስተ ወርሒ ረድኤት ረክብ ነይሩ እዩ። ሎሚ እዚ ኩሉ ኣብ ትግራይ የለን። ካብ ውሽጢ ዓዲ ዝመፅእ ዜናታት ወይ ሓደሓደ ዘረባታት ክንሰምዖ ወይ ኣብ መቐለ ኢንተርኔት ረኪቦም እቲ ዘሎ ኩሉ ኩነታት ኣባይታ ዘሎ ኩሉ ኩነታት ዝነግሩና ዝፅሑፉን ሕዋትና ተጋሩ ተንቢብካዮ መምሃራን ከይተረፉ ብፌደራል መንግስቲ ዝኽፈሎም ዝነበሩ መምሃራን ናይ ዩኒቨርሲቲ ደሞዝ ኢኖም ደቆም ኣብ ጥሜት ዝወድቅሉ ካብኦም ዝሓሸ ናብራ ንዘለዎ ሰብ ዝልምኑሉ ኣብ መዓልቲ ሓደ ግዜ ምብላዕ ዓብይ ቁም ነገር ዝኾነሉ ግዜ ኢና በፂሕና ዘለና። ስለዚ መራሕቲ ሕወሓት እዚ ህዝቢ ትግራይ ተኸቢቡ ኣብ ክባይና ዘለና ዝበሃል ነገር ንባዕሎም ንፖለቲካዊ ሃልኪ ዝጥቀምሉ እምበር ህዝቢ ትግራይ እንዲያም ኣነፍተን ዝነበርኮን ሰዓት ብልፅግና ንትግራይ ከመሓድራ ከሎ መከላከያ ኣብ ትግራይ ንሃለወ ይሕሾ ህዝቢ ትግራይ። ኣብዚ ሕጂ ሰዓት ግን ከም ተቀዲመ ዝበልኩ ከዓ በቢ መዓልቱ ካብ 50 ክሳብ 100 ሰብ ብጥሜት ይመውት ኣሎ እና ትኽባእ ዝበሃል መሸቀጥ ፖለቲካ እዩ። እንታይ እዩ እቲ ዕላማ ካብ ትግራይ ወፂኢካ ናብ ደሴ ኮምቦልቻ ምኻድ ከምኡውን ንቅድሚት ንምቕፃል እንታይ እዩ ነይሩ እቲ ዕላማ? ካብቲ ኣነ ዝሰማዕኮ ናይ ጀነራል ፃድቃን ንክልተ ዕላማ እዩ ነይሩ መበገሶ ኮነ ከዓ ሓደ ንህዝቢ ትግራይ ካብ ከበባ ንምውፃእ እቲ ካልኣይ ከዓኒ ዝለዕለ ፓወር ሒዝካ ነቲ ናይ ፌደራል መንግስቲ ናብ ሰላም ድርድር ንምእታው እዩ ነይሩ። ክልቲአን እዚአን ኣይተሃርማን። በንፃሩ ከዓ ተዓዊትና ኩሉ ሰምዖ ሞ እንታይ እዩ ነይሩ እቲ ዕላማ ብትኽክል ስኻ ተኣምነሉ? እቲ ዓላማ ገንዘብን ሃፍትን ስልጣንን እዩ። ጀነራል ፃድቃን ኣብዚ ሕጂ ሰዓት ንህዝቢ ትግራይ ኢሉ ይኮነን ዝቃለስ ዘሎ። እተን ኣብ ትግራይ ዝሰርሐን ፋብሪካታት ምሳሌ ራያ ቢራ ኣልሞስት ቶፕ ሼል ሆርደር ዝነበረ ወላ ዋና እውን ክትብሎ ትኽእል ኢኻ ንሱ ካልኣይ ሓዋን ሞንጆሪኖ እታ ሕጂ ናይ ሕወሓት ምክትል ፕሬዚዳንት እያ መስለኒ ሓዋን ዓዚኣቶም ዝሰርሕዎ ፋብሪካ እዩ። ስለዞም ሰባት እዚኦም ንሃፍቶምን ንገንዘቡን ንገንዘቦምን ሰኪር ክገብሩ እምበር ንህዝቢ ትግራይ ሓልዮም ኣይኮኑን። እቲ ዝገርም ነገር እዚ ውግእ እዚ ከም ዝመፅእ ስለዝፈልጡ እቲ ራያ ቢራ ዝበሃል ሸይጠሞ እዮም ሸይጠሞ እቲ ካሽማኒ ናብ ወፃኢ ኣስጊሮም እዮም ገንዘብ ብምሉእ ነቲ ኣብኡ ሼል ሆልደር ዝነበረ ዝተወሰነ ብርኪ ዝነበሮ ሰብ ካብቲ ተሸጠ ገንዘብ ኣካፊሎሞ እዮም። ስለዚ ፃድቃን ይኹን ወዲ ወረደ ዓሰርተ ኢሳያስ ይምፃእ ዝብል ዝነበረ ዝፍክር ነበረ ኣብ ኣዲስ ኣበባ ዝሰርሖ ዋጋ 250 ሚሊዮን ፓላስ ኣለዎ። ስለዚ ኩሎም ኣብ ትግራይ ዘለዉ ጀነራላት ነቲ ኣብ ኢትዮጵያ ዝሰርሕዎ ሆቴል ይኹን ህንፃታት ወይ ድማ ፋብሪካታት ተዘይኮይኑ ንህዝቢ ትግራይ ሓልዮም ኣይፈልጡን እዮም። እቲ ሜይን ጎል ናይ ዝውግእ እዚ እቲ ሜይን ዓላማ ን27 ዓመት ሙሉእ ንኢትዮጵያ መሪሖማ ናይ ኢትዮጵያ ኣንጡሮ ሃፍቲ ዘሪፎም ብካፒታል ዝዓበዩ ሰባት ነቲ ዝሰርሕዎ ካፒታሎም ንምምላስን ኣብ ኢትዮጵያ ሃፍቲ ሒዝካ ምንባር ዓላማ ሕልምን ስለ ዘለዎም እምበር ንህዝቢ ትግራይ ስለዝጠመዮ ወይ ህዝቢ ትግራይ ስለተበደለ ይኮነን። ህዝቢ ትግራይ ንዝሓለፈ 27 ዓመት ሙሉእ ብመራሕቲ ሕወሓት ዝተበደለ ህዝቢ እዩ። ዝስተማይ ዘይብሉ እዩ። እታ ኣብ ትግራይ ዋና ከተማ ንብላ መቐለ ዝስተማይ የብላን ንህዝባ። ኣብ መቐለ ኣብ ሰሙን ሓደ ግዜ ማይ መፂኡ ማለት ዓብይ ነገር እዩ፣ ሎተሪ እዩ። ስለዚ ንህዝቢ ትግራይ 27 ዓመት ሙሉእ ረሲዕሞ ዝነበሩ ሰባት ምስተባረሩ ካብ ስልጣኖም ካብቶም ምስተሓደጉ ኣብ ኢትዮጵያ ስልጣን ክህልዎም ከምዘይክእል ስለዝፈለጡ ከም ድላዮም እውን ሕግታትን ፖሊሲታትን ክቅይሩ ስለዘይክእሉ ታዘላቶም ሓንቲ መማረፂ ብሽም ህዝቢ ትግራይ ተሸፊንካ ህዝቢ ትግራይ ተኸቢቡሎ ጀኖሳይድ ክፍፀሞ ይብልዕል እዩ ፀላእትና ብየማንን ፀጋምን ንህዝቢ ትግራይ ከጥፍዮም ኢልካ
كم زعينت بروباغاندا سريحة نتي من السي تجري مدفع مالتي فهو حليفه نهزب تجري له حاليو زقادل جنرال يكون مرحنة حوحات إلن وتا مين بوينت نمتا يواقو له زبالكايا عب إتوبيا زولو هافتن سلطانن سلزاقر دسوم ترحمبر نهزب تجري حالية تايكونا مثال نهزب تجري حاليو منيرو متزخونو تجري تبهال حدخن مصر تندينايلو مكلاكيا خام مقلة مسواتة تا تجري تبهال حيزم بزعبا هزب تجري متائي هوتو ديموكراسياوي مسالاتو بوليتيكاوي نايلم عاد دليتاتو خملو سورة ازقبوهم نيرنبر عاد سب كيركا اي ورر اسكي ذان اي كاب ارات كيلو مخادم قلت اقس كتبلات انا حكاموني بزو حساب الزارة باللايو حادا منغستي كابتس نوبرو سلطان وريدو خغيدون كلو تد تحازي تحاز تقابرين ياد بحال تد اسر يتعاز يسر ويدماتي يتهدم زخيل كاي يهدم نايتي ناكتا شيء عصر شمونتان نابي تبقى دمت ألو تغن اتن بمولو أم أبسلت عندو نوبورو تغارو كم دلوهم ناب مغالي أم قعيزهم دعارت من قستخاخ من دقنا نايحق مخباري لغا كالي قداي تجميرو مالاتيو سلازي نمنتاي يتو من قست مجمريا قلمنا عرات كيلو خلو خلو مغالي خلو خلو أبادي سعبا خلو خوزهم ديكا آلي تنقر أي محاة أرول لندو هو زي عالون كل شعاد زارة بلا زي تعابي جيغان هاي تفيدرال من قستي محادوغن جن بخلت أنا جاري حاطريه. زم سوات زيوم لكع دكتور أبي مسمت نعم على هديم ومسكدو. منجستي وق سلا زيد اللي زنجر بسلام فتح حمزلو وسلا زعمن. النافلت منجستي. قال يوم يجرمك أب جامبيلا زبها العدي. تجامبيلا نايدك جامبيلا ولا أمريت إثيوبيا هالنمبر نايدك جامبيلا. نايدك جامبيلا أمريت زريفهم يعني 400 زخون ودك جامبيلا وحنت مع قتيلهم تمريتهم وسيدهم كبانكي لقح كعسران حمشين ميدين كساب حمشين ميدين مينيمم لقح وسيدهم زخون له جنزب حيزهم هاديمهم كيرموني من قصة عقص غيره بقى زحلف حالي فيو نزمت بسلام ننبر نزمت زل له ولدون نتا خنهانس عند اللي زلنا إثيوبيا نحسب له من قصتي بتعمي سفع زخونة بوليتيكاوي اتحساسوا تاني مزايت إثيوبيا مسلا تقدسو زسرقكم سرقكم يخون كاب حجي ننيوغن كله بحق خونا اللويو زياء ايدا ليوان سو ناتي كم جيغا نايت فيدرال منقستي توم عبيت زبهالو مرحتي كرمنا مقالو مخادم كأسرو منيروه كوم اسرانيا ويكو قبرو منيروه بدي سابا مالتي كم زحجي أبوي سبحات زلوه مالتي توت سايد خل كتقاطو يتخل بحادة قزات عاتي خاخوف من بال مالتي قلن منقستي بناتي رديت وقل سلا زايدة لي عم مقالا خيدمون دلايا مقبرو بعلو تهزوي تمن اسي ديموكراسيا وحطوتات كالعل سلا زغونة نزخا خمزي ملسو سلا زفلت فيدرال منقستي سقيلوه مالتي زيادة ما ابتقراي بفلايت جيزولو حدش ولدو مبزحتو كوانا وتصا مالتي زما بزحت وتقراوي زصحف زاره بطريقه زلها ابزح جي ساعات دكتور ابي مسمت مصحف المزرابن زجمر اينبر حوحات اب سلطان نحالو فرحي خوفيلو زنبر منسي سو نساتهم نمقل هاديمون كخدو خلو تمنسي حتو خمزل عل سلاز فلت فيدرال منجز سقيلو مالتي مرات حوحات دما تمنسي تقراي حتو خمزل عل سلاز فولتو مرچا ندحر تغيرو اب تقرايون بديموكراسياوي اسرار حتى ساتيفو كم ذي سعرهم سلازف فلتو تازلاتهم مماراتي مست فيدرال منقستي موقعي قلنا تعاوي جيغا فيدرال منقستي اما جمريا كسدو ماينا ورومن كمناتي كومس رنياخ قبرو منيروم سو امتان اما قلة زخودو لا زيايا تا بروسس اما قلة دما تي بوليتيكا وحطوتات نايتمان اسي كمدلسو يقول نيم لعلي حموشة ميتي شح من اسي سرح زي بولو نيرو نسوم نام قلة غرم مخادو وزمان اسي زي تصبح خمز تزحزنا كارما نزي باي ديزاين حمشة مية شح من السيت جراي سرح زي بقوله فتيرهم أبز عشران شو عاد تنعمت ملو أبز حج ساعات نزي بملو ما نسيهم نبز حوت أتي قموز اللونا أتينك بزي عن ملسا خربي كا أزكي أنتي قلا تزارب تنتي بلو مسيلة كا أتيش عز تفت أما جيجا خمس جيجا حج تبلون الله مالتيو حجون أبتي ماستر مايند نايحوه عاد البهال سبحتنا كا
ካብ እስር ቤት ኣውፂኢኻ ክርሱ ተሰርዩ እዩ ምባል ሲ ኣብ ልዕሊ ህዝቢ ትግራይን ኣብ ልዕሊ ህዝቢ ብፍላይ ከዓ ኣብ ልዕሊ ህዝቢ ኣምሓራን ክሕደት ተፈፂሙ እዩ ፌደራል መንግስቲ ካብቲ ናይ ቀዳማይ ገጉ ክመሃር እውን ኣይከኣለን ድብሉ ኣለዎ እሞ ነዚ ብከመይ ትርዮ? እዚ መንግስቲ ፌደራል ነዚ ኣብ ልዕሊ ኣቦይ ስብሓት ዝወሰዶ ስጉምቲ ወላ ሓንቲ ጌጋ የብሉን ፖለቲካዊ ብስለት እዩ ንዓይ እቲ መንግስቲ ብፍላይ ዶክተር ዓብይ እናመራርሑን ፖለቲካዊ ብስለት እዩ ዘርእካ ሓደ ኣብ ታሪክ ኢትዮጵያ እንድሕር ዳ ርኢካዮ መንግስቲ ብዝመፀ ቁፅሪ እቲ ሓደ ነቲ ሓደ ይቀትሎ እቲ ሓደ ነቲ ሓደ ይኣስሮ እቲ ሓደ ስልጣን ይሕዝ 20 ዓመት 10 ዓመት 40 ዓመት ይመርሕ ድሓር እቲ ሓደ ይመፅእ ነቲ ስልጣን ሒዙ ዝነበረ ይቀትሎ ከምኡ እዩ ታሪክና ናይ ኢትዮጵያ ታሪክ ከምኡ እዩ ብሓፂሩ ናይ ሃይለስላሴ ታሪክ ረእዮ ሃይለስላሴ ካብ ስልጣን ወሪዱ መንግስቱ መፅኡ መንግስቱ ነቶም ሱሳ ጀነራላት ቀቲልዎም ንሃይለስላሴ ቀቲሉ ኣብቲ ናቲ ኦፊስ ይቀቢርዎ እዚ ፀሊም ታሪክ ናይ ኢትዮጵያ ደርጊ መንጌ ዕድለኛ ኮይኑ ሃዲሙ ከይዱ እምበር እንተዝነብር ነይሩ እንታይ ውሳነ እዮም ክውስኑ ነይሮም ንፈልጦ ኢና መሪሕነት ሕወሓት ድሕሪ ናይ ባድመን ድሕሪ ርኢካዮ ስልጣን መን ሓዘ ክብል ንዝቅተል ቀቲሉ መለስ ንዝእሰር ኣሲሩ ንዘባረረ ባሪሩ እዩ ኣብ ስልጣን 27 ዓመት ሙሉእ ኮፍ ኢሉ ስለዚ ከምዚ ዓይነት ታሪክ ኣብ ኢትዮጵያ ክድገም ስለዘይብሉ ከምኡውን ስለዝኣምንቲ ፌደራል መንግስቲ ነቦይ ስብሓት ነጋ ክፈትሖም ክኢሉ ማለት እዩ ኣፍኮርስ ምስቲ ዝበፅሐ ኣብ ኢትዮጵያ ብፍላይ ኣብ ክልል ኣምሓራ ዝበፅሐ ብርሰት ክትሪኦ ከለካ ሰብኣይ እዚ ከምኡ ኣይግብኦን ነይሩ ግን ታ ትመፅእ ዘላ ኢትዮጵያ ከመይ ኢና ክንሪያ ካልኣይ መንግስቲ ኢትዮጵያ ነቦይ ስብሓት ብምፍትሑ ፖለቲካዊ ትርፊ ረኪቡ እምበር ዝኸሰሮ ነገር የለን ኣቦይ ስብሓት ስለዝተፈትሑ ኣብቲ መሪሕነት ሕወሓት ኣብ ትግራይ ዘሎ ብጣዕሚ ኣብ መንጎኦም ዳርጋ ተኸፋፊሎም ብደቂ ዓድን በቲ ናይ ቀደም ዝነበሮም ኔትወርክን ተተሓሒዞም እታ ትግራይ ናበይ ሒዞማ ከምዝኸዱ ንድዒ ኣብዚ ሕጂ ሰዓት ዘለናዮ ኩሉ ነገር ዲጂታል ስለዝኮነ ነንባዕሎም ክቃተሉ ኣይክእሉን እምበር ከምቲ ቀደም ኣብ ደደቢት ዝነበርዎ ምንም ኣብ ዘይትሰምዐሉ ኢንፎርሜሽን ኣብ ዘይነበረሉ እዋን እንተዝነብር ነይሩ ኣብዚ ሕጂ ሰዓት ደብረ ፅዮንን ኣለም ገብረዋህድን ነንባዕሎም ተቃታቲሎም ምርኣናዮም ነርና ጀነራል ፃድቃን ምስ ጀነራል ወዲ ወረደን ኣንጭዋን ድሙን እዮም ሶ ናይ ስብሓት ነጋ ምፍታሕ ኣብ መሪሕነት ሕወሓት ናይ ምምቕቃል ክስታይ ሲግኒፊካንቱ ንሱ እዩ ማለት እዩ ካልኣይ እቲ ኣብ ወፃ ዝነብር ዘሎ ትግራዋይ ሓንቲ ዘይፈልጥ ብስምዒት ሆ ኢሉ ሰላማዊ ሰልፊ ዝወፅእ ዝነበረ ኣቦይ ስብሓት ስለዝተፈትሑ እቲ ዝተባሳጨወ ትግራዋይ ንሕዳ ኣሎ እቲ ኣብ ወፃእ ዝነብር እዩ ምክንያቱ ኣቦይ ስብሓት ተኣሲሮም ኣብ ቤት ማእሰርቲ ሞይቶም ነይሮም እንተዝኮኑ ኣብ ወፃእ ዝነብር ዘሎ ትግራዋይ እንታይ ዓይነት ፖለቲካ እዩ ክሰርሕ ነይሩ ንኩሉ ግልፂ እዩ ስለዚ ብሓደ ወገድ ዶክተር ዓብይ ነቲ ኣብ ወፃእ ዝነብር ዘሎ ትግራዋይ እውን ንኣቦይ ስብሓት ብምፍትሑ ስዒርዎ እዩ ኣቦይ ስብሓት ምስ ተፈትሑ ኣብ ወፃእ ዝነብር ዘሎ ትግራዋይ ስታንዱ ረእዩ ኣብ ማይ ዝኣተወት ኣንጨዋ ኮይኖም እዮም ዘለዎም እንታይ ክገብሩ ከም ዘለዎም እንታይ ዓይነት ፕሮፓጋንዳ ክሰርሑ ከም ዘለዎም እኳስ ጠፊእዎም እዩ ዘሎ ነንባዕሎም ተኸፋፊሎም ኣለው ኣብ ወፃ ዝነብር ዘሎ ትግራዋይ ወላ ድኣ ፈራሕ ይኹን እምበር ህዝብና ዝብል ሞር እንዳመፀና ንሪኦ ዘለና ኣብዚ ሕጂ ሰዓት ካብ ንመሪሕነት ሕወሓት ንህዝብና ደው ክንብል ኣለና እዩ ምክንያቱ ኣቦይ ስብሓት መራሒ ናይ ሕወሓት እዮም ነሮም ዲዛይነር እዮም ነሮም ድላዮም እዮም ዝገብሩ ነይሮም ነዚ ኩሉ መንእሰይ ኣወዲኦም መጨረሻ ንሶምን ቤተሰቡን ሓራ ወፂኦም ማለት እዩ ነቦይ ስብሓት ነጋ ንምትሓዝ ግን እንተው ሓደ 10,000 መንእሰይ ተሰዊ ኢሎ እዋ ዘይተረፈት ንበላ እታ ፖለቲካዊ መክሰብ ኣብነው ኣብ ምንታይ ያደላ ሕጂ ምክንያቱ ሓደ ማስተር ማይንድ ዝነበረ ንድሕር ሒዝካ ኣብ ቀይዲ እቲኻዮ ኣብ ትሕትኡ 10,000 ዋላ 20,000 ሃልው ንሳቶም ውን ቀይድካ ዮም ኣለካ ማለት እዩ ሕጂ እታ ወላ ንባዕለ ሕወሓት ውን እኮ ኣቦይ ስብሓት ነጋ ምውፅኦም ኣይቃልሑተን ሕጉስቲ እውን ኣይትመስል ናብቲ ፕሮፓጋንዳኦም ክትሪኦን ከለካ ማለት እዩ ዋይ ኣይዶኖ ሕጂ እታ ፖለቲካዊ መክሰብ ናይቲ ፌደራል ግን ኣብ ምንታይ እያ ደላ ፌደራል ፖለቲካዊ መክሰብ ድኸስበላ ደሎ ኣቦይ ስብሓት ነጋ ምውፅኦምስ ኣብ ምንታይ እያ ደላ ምእንታይ ትነብሪ ሕልል ሕልል ምእንታ ክነብር ሕልል ሕልል
عد ترحوس ربات ساغيري لبيك رحككي محيلي تحلي